ወድጀዋለሁ። እዚህ ሆነ በቃ ቂጥህ እንደዚህ አርገህ በቃ ቂጥህ ዘፍዝፈህ እዛ በቃ 24 ሰዓት ስተኛ አያሃለሁ፣ ስነሳ አያሃለሁ። አንተ ኧረ መዓኮረብ ቂጥህ በሰበሰ ሸተተ ገማ። ኣነስ ፈትወኪ መዓት ግን ሙሉእ እቲ መዓልቲ የእትውኒ ክብለኪ ውዒለ ሞኒታ ኣበይ። ኣቲ ከለኺ እሞ ሕጂ እንታይ ነይሩ? ዋ ሞኒታይ እሞ ኸ ንሞጣ ሙሉእ እቲ መዓልቲ ክሰምዖ እየ ዝውዕል። ታዲኡ ይብላ ይኸውን ኢለ ወረ ትማልስ ብሎክ ገይርኒ። ኣይሓኾረንን ግን ሓኾርኒ ድዩ? ዋ ሓንቲ ከማን ኣትያ ተሓኽረኪ ነይራ ኣይኮነን ሞጣ። ዋ እቲኣ ሻዕብያ ገለ መራ ትብለኪ ነይራ ትማል ናይ ምሸት። እሱ ኸ እንታይ ኢሉ? ሻዕብያ ዋ ሻዕብያ። ሻዕብያ ኢሉ እንታይ ድዮም ዝብሉ ክነበሩ ናይ መነኩሴ ሓር ኢላትኪ ምሸ። ኣኽየ የማይሰማው ስድብ እኮ ንገር በል ተርጉመልና። ሞጣ ናይ ፈላሲት ሓር ማለት። ካበይ ገዚእኽያ እዚኣ ጃዳን ወረኛ? ዋ ገለ ዓይነት ትግሬ እኮ ትግራዊት። ፈታዊት ኣነ ከም ናይ ሞኒካ በጊዕ እየ ኣነ ከማን። እታ እንቁርቲ ትበሃል ከዓ ፀሪፍኽያ እቲኣ ቤታዮ ሪፖስት ገይራቶ እቲ ናትኺ ክንደይ 100,000 ሰብ ርእይዎ። ኣዎ እንቁርቲ ቆሻሻ ሞጣ ሰደበኒ። እዎ ትማሊ ምሸት ክንደይ ይብሉኺ ነይሮም እዚኣ ሻዕብያ እዚኣ ፈሊጣ ሓንሳብ ንኦሮሞ ትፃረፍ። ቆይ በሊ ቆይ በሊ ትም በል በሊ። አንተ እከ ሰደብክ። አዎ እኔ ሻዕቢያ ነኝ። ሻዕቢያ ሆኜ ደግሞ አባቶቻችሁ እየማረኩ ወንድሞቻችሁ እየማረኩ በቂጣቸው ቁጭ ያረኩ እኔ ሻዕቢያ የሻዕቢያ ወታደር ነኝ። እወቅ፣ ሻዕቢያ ያስተማረኝ ሻዕቢያ የመለመለኝ ሳዋ ሄጄ የተመረመርኩ የተማርኩ ከወንድ የሚመረጥ ወታደር ሞትፈዓጂ ሞርታር የነበርኩ ሞርታር ምተኩስ ሞርታር ላይ አስገብቼ ተኩስሃለሁ። አንተ ቅዘና ቅዘና ወቅዘና ሻዕቢያ ትላለህ። አዎ ሻዕቢያ ሻዕቢያ እንደፈለግነው እንደምናረግ አባቶቻችሁ ሰርተን የምናገጣጥም ሻዕቢያ። አዎ ሻዕቢያ ነኝ። ምን አባትክ ታመጣለህ? አንተ ቅዘና የአፍ ወረኛ ፖለቲከኛ ከሆንክ ሂድ ሂድ እስኪ ግባ። እኔ በተግባር ሲ በተግባር አይቻችኋለሁ እያልኩ ነው። በተግባር ወንድሞቻችሁ ማርኬያለሁ፣ ወንድሞቻችሁ ብዙ ነገር አርጌያለሁ። ወታደር ነው የነበርኩ። ሂድ እስኪ ግባ ግባ እስኪ ግባ። አንተ እከክ። አዎ ሻዕቢያ ነኝ። በሻዕቢያነቴ ደግሞ እኮራለሁ። I'm ሻዕቢያ። ያንተ ፍንጭሩት እንታይ? ፍርንጭት። በቲ ኣምሓርኛ ዘነዘና። ያንተ ቆለጥ የብልት ኣፍ ደገ። ያለ መሰለ። ሞጣ አንተ ቆለጥ አልቦ ያንተ ቆለጥ መንጭቄ እዚህ እኔ ላይ ሰከዋለሁ። እኔ ከወንድም ይበልጥ ካንተ ከወንድም የሚበልጥ ወታደር የነበርኩ ነኝ። ሻዕቢያ ነኝ። አዎ I'm ሻዕቢያ። ምን አባትክ ታደርጋለህ አንተ እከክ። ከዛ መስኪን የኢትዮጵያ ሕዝብ እንወደዋለን፣ አንጣላም። አንተ ዝም ብለህ ማንም ቅዘናም ሱሪህን ብታንትህ ይዘህ የምትሮጥ እዚህ በቃ ዝም ብለህ የዱቄት የዱቄት የሆንክ ፖለቲከኛ አታጣላንም። አዎ አሁንም I'm ሻዕቢያ። ሞኒ ሓሰብ ይብሉ ከለዉ ብውሽጢ ፅሒፎምለይ ሞኒ። ኣብ ቅድሚ ኣምላኽ ኣብ ቅድሚ ኣምላኽ። ኣስምዕና ኣስምዕና። ዝም በለ ትግራወይቲ ናት ልታጣላን ዝም በሊ። ሪከርድ ኣለኒ ሞኒተ ኣብ ቅድሚ ኣምላኽ። ኣስምዒ እስከ ሪከርድ ኣስምዒ። እሺ። ኣስሚ ከተሰብ። ኣበይ ኣቲኻ ኢኻ ዝስማዕ ሞኒተይ? ናብ ምንታይ ከ ኣትባ መጀመርያ ቅድሚኡ? ማን ሞለ እዚ ኢትዮጵያውያን ሰደም ወጣ ሰደበኒ። ኣብ ፎቶ ኣብቲ እንትነይ። ሞኒ። ገይረ ኣበይ ኣትየ ክስማዕ? ቅድሚ ሕጂ ጸብጻብ ኣምጽያ ትፈልጥ ድያ? ኣምጻ ነይራ ምንታይ ብቁርኩር። ንጹር ድዩ ነይሩ እሞ? ሳክታ ሽሙ ከይትኸውን ነዳዲ ከይትኸውን። ቅድሚ ኣምላኽ እንታይ ኢሎሞ እየ ኣነ ክምሕል ትማሊ ሰብ እዋዋ። ኣንተ ቅዘና ንገር ንበል ጸርፊ። እዋ ይብሉ ኣለዉ ኣብ ቅድሚ ኣምላኽ ኣነ እንታይ ኢለ እሞ ክሕሱ ሞኒተይ ትማሊ። ሓግዝያ ባዕልኻ ከዓ ኣባ ሕኾርዮ ሓግዝያ። ሕኾርዮ በል ሕኾርዮ እሞ። ዋ። ሞጣ አንተ ቅዘናም የቅዘናም ልጅ አንተ ሽንታም። እናቱ አትስደብ፣ ራሱ ብቻ ራሱ ብቻ። አንተ ሽንታም አሜሪካ ሂደህ እዛ ተወሽቀህ ለምን እዛ ሂደህ አትዋጋም? እዛ ሄደህ ልጅ ለመግደል ነው እንጂ አንተ ሌባ ቅዘናም የቀዘነ። ገርዳሜ። ሙትለሕ ሞጣ ሙትለሕ። ኣንተ ገርዳሜ ተገራደለ። ገርዳሜ ገርዳሜ ገልዳሜ ትኸውን። ገልዳሜ። ገልዳሜ ገልዳሜ ቤላ ኣለኹም። ገርዳሜ ገርዳሜ፣ ውሃ የተጨረሰ በርሜል ገርዳሜ ገርዳሜ እከክ። ኣወ ሻዕብያ ነኝ። ውይ እዚ ሚድያ ከማነ ምተውህ እንዳይመስልህ። በአካል በአካል ባገኘህ እዛ ጦርነት፣ ውይ በአካል ባገኘህ፣ በአካል ቂጥቂጥ ቂጥቂጥ ቂጥቂጥህ ጫማ ትልቅ ጃስማህ ነው። ግንባር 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 ግንባር። ቂጥቂጥህ ነው ነበር ማለፋ። አንተ ቆለጥ አልባ ፊት፣ ቆለጥ ቆለጥ የሌለበት፣ ቆለጡ የሴት እንሰካለህ አንተ ቅንጥራ ቅንጥራ ነህ አንተ። ቆለጥህ እኔ ወስጄዋለሁ። እዚህ ሆነ በቃ ቂጥህ እንደዚህ አርገህ በቃ ቂጥህ ዘፍዝፈህ እዛ በቃ 24 ሰዓት ስተኛ አያሃለሁ፣ ስነሳ አያሃለሁ። አንተ ኧረ መአኮር ቂጥህ በሰበሰ ሸተተ ገማ ገማ ማማት። የወር አበባ ያለበት ወንድም በልየው ወንድ። ወንድም። የወር አበባ። የወር አበባ። አዎ አይ አንተ ከዛ የወር አበባ አለበት። አዎ ምን አባትክ አለ። ምክንያቱ አንተ ቂንጥራም ነህ። አዎ ደግሜ ቅንጥራም ልበልህ። ምክንያቱ ቆለጥ የለህም። ተዘፍዝፈህ ልክ እንደ ሴት በቃ ቂጡ የሴት ይመስላል። በቃ እንደዚህ ተዘፍዝፎ ሻዕቢያ ሻዕቢያ አሰብ እናስመልሳለን። በምን አባትክ እንደው አሰብ ልታስመልስ እንዴት እየሮጥክ ጠቅልለህ እንጀራ መጎራረስ አስመሰልከው። እንጀራ አጎራረስ መሰለ እንዴ? ለብቻ ሄድብሃለሁ። ለአማራ ህዝብ አልነካም፣ ወዳቸዋለሁ። አንተ ግን ሄድብሃለሁ። አንተ ቆለጣም አልባ፣ ቆለጣም አልባ ዝፍዝፍ የተዘፈዘፈ ገርዳሚ። እኔ ላላቱ ኣምሓርኛ ትኽእል እያ ትሕግዘኪ። መን እያ? ላላ እዛ ኣሜሪካ ደላ። ብጉሩብ ንመልዕስና በቃ ብጉሩብ ንመልዕስ። ብጉሩብ ሰበይቲ ንመልዕስኪ፣ ሰበይቲ ክመልዕስ እያ። በቃ በብዙ ስለሰደብከኝ የሰደብከኝ እኔ አልሰማሁትም። ክሓምምካ ዋላ ብትግርኛ ከተርጉሞ፣ ዋላ ብትግርኛ እውን ኣገዳሲ እዩ። ስለ ደይሰምዖ ከተርጉሞ ምእታት ክጭነቕ። ዋ ኣፍኪ ከይትቕይር እዩ፣ ኣፍኪ ክጥዕም መዓት ይብሉ ነይሮም እቶም መባሃራይቶም። ጽንሕሞ ኣማርኛ የምናገርበት ጊዜ እንትን የለኝም። ኣንታ በጭንዕ በስፋስ ሞጣ ሞጣ፣ ኣንታ ዘለፍዐ ቆርበት ጉርማጽ ጉርማጽ ዝተጓራመፀ ታዲኻ ታሪክ ኣለካ ዳስ ምሽቲ ሰበይታይ ሰበይታይ 24 ሰዓት መዓኮርካ ተዘፍዚፍካ ዓኾር ኣብ መዓኮርካ ዘሎ ከይሓፀብካ ኣታ ብስብስ ጭቓናዊ ሞጣ ብስብስ ሞጣ ዕስዕስ መዛ ሞጣ ብስንቕ የተበሳነቕ በስነቃ ኣንታ ምስምስ ምስ መን ኣዴኻ ትገጠምካ መሲልካ? ምሳይ ምስ ሞኒካ እኮ ገጢምካ ዘለኻ ኣንታ ዕስዕስ ጫናዊ ብታንትኻ ሒዝካ ድሮጥካ ኣንታ ኣዴኻ ታሪክ ኣለካ ከስኻ ንገጥሞ እንዲ ከምቶም ደሃደሙ ከምኦም ሃዳሚ ኢኻ ተካል እግሩ በስካዕ ፋንካስ ኣዴኻ ታሪክ ኣለካ። ዓሰብ ክንሕዝ ኢና ዓሰብ ኣባል ዓንጀራ ጌርካዮ ኣንታ ቦስኳዕ ብስብስ እንታይ ታሪክ ኣለካ ዳ ዓሰብ ክትሕዝ? ተጨርጊፍካ ካ ትወፅእ፣ ተጨርጊፍካ ትወፅእ። ወደ ሰሜን የሄደ ሰው አይመለስም። አልሰማህም እንዴ? እዚህ ስለዚህ ታሪክ የለህም አንተ እከክ በስባስ ሻርጣ ሞጣ ከልቢ ሞጣ ዕስዕስ ሞጣ ጨናዊ ገርዳሜ ኪድ ሞጣ ኣስተርጊምካ ሞጥማጣ ሞጣ ሞጥማጣ። ሞጣ ሞጥማጣ ስጋ ክረምቲ ብስንቕ ዕስንቕ በስቃዕ ጉርማፅ። ሓትነይ ክድገም እዩ በጃ ክመልስኒ። ገጽ ቴኖ ገጽ ቴኖ ገጽ ቴኖ እንታይ ታሪክ ሓትነይ መልስኒ። ገይሩሲ ናይ ሰላ ጥርሺ መዲና ሴታ ሴት። መንጠብጠቢ። መንጠብጠብወ። መንጀረቢ ምስ መን ገጢምካ ከም ዘለኻ ትፈልጥ? ምስ ኤርትራውያን። ኤርትራውያን ብባሕሪ ዝመፀናን ብዓሰብ ዝመፀናን ኣይፈለጥክዮን ኣለኺ። ሞጣ ምሽቲ ሞጣ ልሕቲት ኣዲለ ከበት ቋንቋ ገይረ ዝፀርፎ ሞጣ ዓሳው በስባስ ዓሰብ ክትወስድ ኣይኮነሲ ዓሰብ ክትወስድ ክልተ ግዜ ክልተ ግዜ ኳይ ተማሪኹ ኢሎሞ፣ ክልተ ግዜ ተማሪኹ። ክልተ ግዜ ተማሪኻስ ኣንተ ሁለት ግዜ ተማሪኹ ዋ ሓቁ ድዩ? ክልተ ግዜ ተማሪኹ ምስ ብርሃነ ጁላ። ዋ የበዛብህ ዘመን። ሙሩኽ ሙሩኽ። ወደዛ ጥሪቕ። ንበዛብህ ክንማርኽ ንዑ ክንመልስ ሕጂ ከስኻ መፂኻ ዓሰብ ክትብል ትማረኽካ። ዓሰብ ክትፈልጥ ዘለካ ሞጣ ሞጥማት ክትፈልጥ ዘለካ ዓሰብ መጀመርያ እቲ መሬት እዩ ዝዋጋኣካ። ኣይፈለጥካን ኣንታ ቡኹዕ ተካል መዓኮሩ። ኣብዚ ኮይንካ ዓሰብ ዓሰብ ክትብል ክምጭተካ ትመጭት ሓፍቶ ኣቦኻ። ወዲ ዕስዑ ወዲ በስናዕ። ግን ሕጂ ትግርኛ ተርጉም። ተርጉምካ ስምዓዮ ሕጂ። ትግርኛ ነው መሳደብ ድሕሪ ሕጂ። ከተርጉም ኣለዎ። እንታይ እያ ትብል ዘላ ኢሉስ ክሓምም ኣለዎ። ክሓምም ኣለዎ። ወላ ብዓረብ ብዓረብ ከዓ መታን ክጭነቕ መሊስ ብዓረብ ከንገሮ ማለት። ሓሙሽተ መንግስትታት ሓሊፎም፣ ሓሙሽተ መንግስትታት ሓሊፎም ንዓሰብ ድሓዘ፣ ንዓሰብ ባሕሪ ዝወሰደ መንግስቲ የብልኩምን። ኣይተዛርበና። ስለዚ ሕጂ እውን ባሕሪ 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 ትበልካ ባሕሪ ኢልካ ደሪፍካ ጥራይካ ስቕ ክትብል እምበር ሞጣ ኣብ ባሕሪ ናይ ኤርትራ ተምፅኦ ለውጢ የለን። ብፍቕሪ ተኮይኑ ብህልኽ ተኮይኑ ባሕሪ ናይ ኤርትራ ክትወስዱ ማለት ዘበት ኢላ ኩላትና ኤርትራውያን ክንፀንት ኣለና። ሰሚዕካ ዶ እታ ሓሳኽ ተካል ሓሳኽ መዓኮር ባዝላት ሞጣ ባዝላት መጣ ባዝላት ሞጣ ባዘሊ እንዳለፈጥካ መዓኮርካ ጓልጓሎ ኣታ ዕስዕስ ጨናዊ ባዝላት ወባዝላት ንገርዎ። ባዝላት። የበዛበት ዘመድ እዩ ይብሉ ከለዉ። የበዛበት ዘመድ። የበዛብህ ዘመድ ሞጣ የበዛብህ ዘመድ በዛብህ ክንማርኾ ክንመልሶ ክንማርኾ ክንመልሶ ሞጣ ዓምፃ። ሞጣ ምርኮኛ ሞጣ። በእናትሽ በቅዱስ ገብርኤል በእግዚአብሔር እነስለ ቁልቢ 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 ድራሽ። ብዓረብካ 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 ሞኒ። ብዓረብ እንታይ ነገር ሽኒ ትብል መን ክሰምዓኒ? እንታ ወላሂ ሙጅኑን ያ ሞጣ። اسكت اسكت، ما نتكلم عربي، عرب ما حقنا. ኣሰምዕኒ መሓገትና። ما نتكلم. ኦኬ በቃ ይኣኽለና እሞ ንሳገር በቃ ኣኽሎ። እወ እኔማ ዝፀረፍካኒ መሰለኒ መረታ ገፅ ቶሎሳ ከርእየካ ፅናሕ ከንፀፅየካ። ኣይኣኽለናን ፅንሒ ሓትነይ። ላላ ላላ በኣምሓርኛ ጌርክ በል ፅፍፍቲ ኣምሓርኛ ጌርክ። እዚኣ ኣቲ ፌቨን ወረ ሒዝክ እንድሕር መፅኺ ፀርፊ ከዓ ምስኡ ሒዝክ ክትመፅ ኣለከ። እዚ ደኣ እንታይ ዋላ ድዕላዲኦ ፀሪፈዮ። ጅላራስ ጅላራስ ክትብልዮ ኣለኪ። እዚ እንታይ ዶ ታሪክ ኣለዎ? ኣብ ሓንቲ ካንሸሎ ስሚ ሞጣ ታሪክ የብሉን ታሪክ የብሉን። ሓትነይ ኣብ ሓንቲ ካንሸሎ እዋ ዘይብሉ ብሄር የለን። ካብ ኤርትራ ምልእቲ ብሄር ኣላ። ካብ ኢትዮጵያ ኩሉ ብሄር ኣለዎ። እቲ ካንሸሎ ትርእይዎ ሲ ሬፊጂ ካምፕ እዩ ዝመስል ዝነብረሉ ካንሸሎ። ካብኡ ዋላ ኣይወፅን እኮ እዩ። ዋ ብቀዳማይ ከዓሲ ኣብቲ ዱባይ እንዲሁ ከአንዷ ጋር ሸሎቅሎቅ ሸሎቅሎቅ እያለ አንድ ሆቴል ውስጥ ተገኘ። ቱትሲን አስገቢው፣ ቱትሲን ቱትሲን ኣእትውዮ ከዓ እስቲ ከስሓና ይስን። ከማን ሃሂሉ ፎቶ ልዒሉ ወይ ረኽዮ እንዲኽ ሞኒተር። ተታሒዙ እኮ ሓትና ኣይረኣኽዮ እንዲኽ ምስ ሓንቲ ሸሎቅሎቅ እንዳበለ ዋ ኣዋ ኣብ ሞኒ ካብ ሆቴል ሲ ኣንሶላ ሒዙ ሰሪቑ ክወፅእ ተታሒዙ። ኣብ ዱባይ ከይዱ ኣብ ዱባይ ከይዱ ምስ ሓንቲ ሲ ምስ ሓንቲ ሰበይቲ ሒዙ ሲ ብድሕሪያ መዓንኮራ ሒዝዋ ገለመለ እንዳኣተወ ናብቲ ሆቴል ሲ እወ ድሓር ሰበይቱ ሲ ኣብቲ እንዳ ከልቢ ሲ ንእሽተይ ባኮ ገይራትሎ ኣብኡ እዩ ዝሓድር ነይሩ። ሕጂ ንኸምኡ እዩ ነጭ ነጭ ዝብል ዘሎ ሓትነይ ስቕ በልዮ። ከሚስቱ ጋር ማገጠ ከሌላ። ሞኒካ እንታይ ከም ሰብኣይ መዓስ ገይርዋ? እቲኣ ጓል እኳ ባዕላ ኣዋሪዳቶ። ንእሽተያ መሸኒቱ ኢላ። ጅላ የለውም። ይሄ ጅላ ራስ ጅላ ቂንጥር ራስ በይው ቂንጥር ራስ ቂንጥር ራስ በልዮ ሓትነይ። ነበረ። እና እኔ እኮ ሞኒካ እንዴት አወቀች ብዬ እኮ ነው እኔ እኮ ግራ የገባኝ። ዴና አባቱ ጅላ። ቅንጥራ መሆኑ ቆየ የእውነት ቅንጥራ። እንዴ ሞዴስ አጣብቆ እኮ ነው የሚሄደው ጭንቅላቱ ላይ። ሞዴስ እኮ ነው፣ ጸጉር እኮ የለውም። ሞዴስ እኮ ነው የሚያደርግበት ጭንቅላቱ ላይ። ወይ ወንድሜ ሞዴስ። እሺ በሽታ አለው ማለት ነው። በሽታም አለበት፣ ስኳር ድንች አለበት። እቲ ጆኬር ዝበሃል ሃሂሉ ልዒልዎ ፎቶ ኣይረኣኽዮ እንዲኽ ሞኒተ ሓደ ግዜ ምሽ ኣስገር ምስኡ። ሞኒካ ጨሪሙ ከሎ ኣይረኣኽዮ እንዲኺ እቲ ስእሊ ሃህ ኢሉ ማዕቆር ወላ ግሚሮሞ ገለ ዝበሃል ዘረባ። ሓትነይ ፅንሒ ከርእየኪ ናይዚ ከዓ ከርእየኪ ፅንሒ ናይዚ ከዓ ኣለኪ እንዲ ረኣዮም ኣይነ I don't know ፅንሒ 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 እንዲ ኣለኝ እያንደኛ። ሞኒካ። ፅናሕ። ኣፉ ሲ ሃህ ኢሉ ሲ ኣግቢሮሞ ገለ ዝበሃል ዘረባ ኣሎ። ወላ ብጢዙ ሲ ኣግቢሮሞ ገለ ዝበሃል ኣሎ። ኣብ ዱባይ ኣጨሪሞም ገለ መድሃኒት ሂቦም ሲ ኣግቢሮሞ ገለ ዝበሃል ኣሎ። ጽናሕ በል የኔ አንዴ እዛ ሞጣ ወታደር። ሓትነይ ናይዚ ከዓ ረኣዮ እዚ ኣፉ ኣጣሚሙ እዚ ከዓ ጅላ ይጠባል ጅላ ጠቢ እዚ ድማ ብሰንኪ ይሄ ድልድልቻ ዝብልዎ ድልድልቻ ዝብልዎ ምሽ ኣሎ ሓደ እካል። ድልቻ ዳልቻ። ምንድነው? ድልድልቻ የጥንብነሽ እታ መርከብ ከዓ ናቶም ከዓ ጤናነሽ አሏቻት እናታቸውን እናላት ብናይ ኣደታቶም ሬሳ ተሰሪሓ እታ መርከብሲ ጥንብነሽ እያ ትበሃል እምበር ጤናነሽ አይደለችም። ጥንብነሽ፣ ጥንብነሽ ማለት ትጨንዊ ኢኺ ማለት እዩ። ተረዲኡኪ? ሕጂ እታ መርከብ ጣናነሽ እኮ ናይ ኣምሓሩ እያ ሞኒተ። ጣናነሽ ናይ ኣምሓሩ ትኹን ናይ ኦሮሞ ትኹን ጥንብነሽ ነው ስሟ። ጥንብነሽ፣ ጥንብነሽ፣ ጥንብነሽ ነው ስሟ። እሺ ቱትዬ፣ ጥንብነሽ፣ ጥንብነሽ በቺቺንያ አልፋ ማለት ነው። ይሄንን ሁላ ናይ ቀበሌ ጨናታት ሽንት ቤት ብቱቦ እዮም ዝቐርብዎ ትርእዮ ሓትነይ። ሕጂ ንዑታት ሰጊር ኣንዴ እሞ ኢትዮጵያውያን ጤናነሽ የማን ናት? የማን ናይ ኣምሓር እያ፣ ናይ ኣምሓር። ጣናነሽ እኮ ናይ ባህር ዳር እኮ እዩ ጣና ሞኒተይ፣ ናይ ኣምሓራ ኣባ ትሳደቢ። ደይፀረፉ ክሰብ ሞኒተይ ክፈትዉ መዓት እዮም። እዚ ኦሮሞ እዩ። ትሳደቢ እዚ ወዳቸዋለሁ እኔ። እንደ የአማራ ነው ጥንብነሽ እንዴ? ጤናነሽ እንዴ? ታዲያ ለምንድን ነው ታዲያ ኣምሓሩ ታዲያ ለምንድን ነው ሰዓት ያይሎም ሓትነይ? ወያት ኮይና ዛረብተላ ልንገራችሁ፣ እኔስ ወታደር ነበረ ሞጣ፣ የእሱ ሂስትሪ ነው ማለት ነው እንትና ነው የነገረችኝ። አንድ ሲ እዛ ወታደር ያለስ አልማዝ ባለጭራ የምትባል አህያ ገርል ፍሬንድ ነበረችው እና በዛ በረሃ ሂዶ ገለመለ ዝርጥጥ ያደርጋታል። አልማዝ ባለጭራ፣ አልማዝዬ፣ በአስመራ የሚገኝ ጫማ ከነታኬቱ ሁሉ ላንቺ ይላታል። ለአህያዋ እኮ ሞጣ እኮ ነው ለአህያዋ። እሷ ደግሞ አህያ ደግሞ ብር ትላለች። እውነቴ ነው። አንዴ ብቻ ልዘረጥጥሽ እንጂ ቆለጥ የሌለው እሱ እንዴት ልትዘረጥጣት ለሷ? አንተ ሂስትሪ ቢስ፣ ይሄ ሂስትሪ ይዘህ ነው ደግሞ ከኔ ጋር ልትነካካ። ከዛ በኋላ አህያዋ ደግሞ የተማረች ነው የነበረችው። አልማዝ ባለጭራ የሞጣ ጓደኛ የነበረች ናት። ከዛ በቃ ለምዷታል። ወላ ይነካካታል። የለች እንዴት ሊፕስቲክ ነው የምታክል ቆለጦ አሉና ከዛ በኋላ አልማዝዬ፣ አልማዝ ባለጭራ፣ በአስመራ የሚገኝ ጫማ ከነታኬት ሁሉ ላንቺ ትላለች። እሷ ደግሞ በእውነት በቃ አንቺ እኮ በቃ የጽምዋ ጓደኛ የነሽ ምናምን ብሎ በቃ ይስማታል ምናምን። በቃ ሁሉ ነገር አደርግልሻለሁ አልማዝ ባለጭራ፣ እውነቴ ነው፣ ከአንቺ ምለያየ ምንም የለን ምናምን አለ። እውነቴ ነው ትላለች። አባቴ ይሞት አላት። አይ ሞጣ፣ ሞጣ ገጥጋጣ ገንደሬ ገርዳሜ። ሞኒካ ዓይነይ፣ ሞጣ እንታይ ድዩ ፀገሙ? ሰበይቱ ሕጂ ከሊኣቶ ሲ ኣብ ደገ እዩ ዝሓድር፣ ተረዲኡኪ? ካብ ቀደሙ ኣየፅግባ ነይሩ፣ ካብ ቀደሙ ኣየፅግባ ነይሩ። ካልኣይ ድማ ማለት እዩ ብምርኣይ ጥራሕ እዩ ዘፍስስ። እንተ ርኢኽዮ ተሲ እስከ ተጠወይ ገለ እዩ ዝብል። ኣው ቂጥሻ ሻይን ቂጥሻ በቃ ብኸምኡ እዩ ዝውድእ፣ ብኸምኡ እዩ ዝውድእ እምበር ሰበይቱ ኣይትህቦን እያ። በሽታ ነው እማ፣ ይሄ በሽታ ነው። ሰበይቱ እንታይ ድያ ኢላቶ? ሰበይቱ እንታይ ድያ ኢላቶ? ሞኒ ዓይነይ፣ ስማ ሞጣ ኢላቶ፣ ኣነሲ በቃ ንዓይሲ ኣሐጒስካኒ ኣይትፈልጥን ኢኻ። በቃ ግደፎ፣ ኣይህበካን እየ። ድሕሪ ሕጂ ንዓኻ ጥራይ እየ ዘሐጉሰካ፣ ኣይህበካን እየ ኢላቶ። ኣነ እኮ ከይተሓጎስኩ ከለኹ እየ ክልተ ቆልዑት ወሊደ ኢልካ ኢላቶ። እንኳን ሰብ ተሓጒሱ እዩ ዝወልድ። መውለድ በፀረርታ ነው የወለደች ማለት ነው። በቃ ከይተሰማዓ ከላ ወሊዳ። ሳትደሰት። በቃ። እሱ እኮ ቂጥሽ ዙሪ በቂጥ ነው በማየት ነው የሚጨርስ። ኢለኪ እንደ ዘለኹ እና ደሞ እንታይ ድዩ ኢሎሞ ሰባት ሲ በቃ ሞጣ ሲ ኣብ ዱባይ ከሎ ሲ ኣጨሪሞም መድሃኒት ሂቦም ሲ ኣብ ድሕሪት ገይሮምሉ ይበሃል። ብእውነት ናይ ብሓቂ እየ ዝብለኪ ዘለኹ። እወ ናይ ብሓቂ። ተባኢሶም ነይሮም እዮም ክንደይ ዋላ ምስቲ ጆክ። ናይ ብሓቂ እኮ ዝነግረኪ፣ ኣግቢሮሞ ገለ ዝበሃል ዘረባ ኣሎ። ሞጣ በኋላ አርበ የሚወጣበት ወስደሃል እንዴ? እንደሱ እያሉ ነው። እውነተኛ ሂስትሪ ነው። ኧረ በለው፣ በሁለቱ ነው የምትፈሳ ማለት ነው። በሁለቱ ተቀደዋል ማለት ነው። ሰገራ የሚወጣበት ቂጥ እውነት ነው። በዱባይ እንደሱ በዱባይ እንዴ? ሞኒ ይጨርም ነይሩ ሲኢሎሞ በቃ ክጨርም ከሎ መድሃኒት ገይሮም ኣብ ላዕሊ ኣውፂኦም ሲ። ምንድን ነው የምታወሪው? ስነ ስርዓት እንዴ! እንትና ቤት ሀፕን ያደረገውን ነው የምታወራ ያለው አንተ። ይሄ ማን ነው የሚሉት? ሞጣ ተበርቷል። አዎ ቂጡን ተበርቷል። ሞጣ ዱባይ ላይ ቂጡን ተበርቷል። ምንድን ነው የምታወሪው? ያኛው ልጅ ቤት እዚያ ቪዲዮ እንዲያደደል ላላ ፕሊዝ አንዴ። ኦኬ በቃ ህረ ተዛረቢ ላላ። ጠይቅ ያለሁት ያ ልጅ ልጅቷን እንዲያውም እንደዚህ ያደረጋት የተባለው ልጅ ቤት ነው። ስንት ነው ተመስሎ ሞጣ ደስ ያደረገው? ለምን ደስ ያደረገዋል? ቱቲ፣ እኔ እየጠየኩ ነው የነበረ። ያ ልጅቷ እንደዚህ ያረጋት፣ ሪኮርድ ያረጋት ምናምን፣ እንዲያውም ደፍሯት ምናምን የተባለው ልጅ ቤት። እሱ አይደለም፣ እሱ አይደለም፣ ሌላ ነው። ይሄ ሌላ ነው። ለዛ ነው። አንዴ ቆይ፣ አንዴ ላላ። ቤቱ ከተደፈረ በቃ ዝም እንታይ ድዮም ኢሎሞ መሲሉኪ ሞኒ ዓይነይ? በቃ ኣጭሪሞም ጓላ ገለሲ በቃ ጢዝ ዘለዋ ጓል ገለ ኣርዮሞ፣ ሓደ ሉሊት ትበሃል። ዋ ፈልጥያ እንዲኺ። እውነተኛ ነው ማለት ነው። ኖ፣ ጽንሒባ ክነግረኪ፣ ህድእ ኢልኪ ስምዕኒ ጥራሕ። ሽኡ ሉሊት ትበሃል ሲ ንዓ ሪኦም ሲ እንታይ ገይሮምሉ፣ ኣብቲ ዝጨርሞ ዘሎ መድሃኒት ገይሮም ሲ ኣጎንቢሆም ገይሮሞ ኢሎሞ ቀዳማይ። ክስድዱ ክረግሙ ኣይፈልጥ። እሱ እኮ ልጃገረድ ነው እኳ፣ እንታይ ምትበሃል? ሕጂ ማ እንታይ ልጃገረድ ወሲዶሞ እንዲዮም፣ ዝተረፈት ሓደ ነይራ ናይ ጢዝ ወሲዶማ። ሃገረሰብ እንታይ ይበሃል? ባላገር እዩ፣ ባላገር። ወይ ወንድሜ የተወሰዱበት እና አጠጥተውት ምናምን ምናምን ነገር እንዲያውም ሽንት ቤት ምናምን ወስደው ሊገሉት ነበረ። ግን ያው ያ ቪዲዮ ስላላቸው አሁን ወደ ፈለጉት ይዘውሩታል። አሁን ከምዚ በል እንተተባሂሉ ህራይ፣ ኣይትበል ህራይ። በቃ እቲያ ቪዲዮ መታን ከይትወፅእ ማለት እዩ። ክግበር ከሎ ቪዲዮ ተታሒዙሉ፣ እቲ ዝገብሮ ሰብ ኣይረኣይን እዩ፣ ግን ንሱ ይግበር ከም ዘሎ ሲ ይረኣዩ። ወይ ወንድሜ ወይ፣ እንደሱ ከሆነማ አንስተበው። ሕጂ ሲ ተኮላሽዩ ኣሎ። በቃ ወላ ሰበይቱ ሲ ምስ ሰበይቱ ሲ ሰዓት 1 ሰዓት ሲ ኣየሕልፍን እዩ። ምስቲ ሓደ ቆንቋን ሓደ ወንጫር ኣላ ኣብ ጀርመን ትቕመጥ፣ ብሪጅስቶን ትበሃል። ስእላ ወላ ክስታይ ክነብሎ ኣለና። ኤርትራ ኤርትራ እንዳበለት 24 ሰዓት ኮፍ ኢላ ትዛረብ ኣላ። ሓደ ብሪጅስቶን ትበሃል ሓደ ጠማዕ። ቢንቶ ድዩ? ቢንቶ ድዩ? እወ ቢ ትበሃል። ትኽክል። ትማሊ እሳ እያ ትፃረፋ ነይራ ትማሊ ንሞኒካ። እሳ እያ። ስእላ ኣውፂና ሞኒካ፣ ስእላ ኣውፂና ኣለና፣ ስእላ ኣለና። ንዓኺ ክሰደልኪ ደቂ ኤሬ መለይ። ኣብ ጀርመን እያ ዘላ። ሻዕብያ ገለ ትብለኪ ዝነበረት ትማሊ ምሸት ዝበልኩ ምስኡ ኮይና እሳ እያ። ሰው ናት። ብርጅስቶን ብርጅስቶን። እወ ብርጅስቶን፣ እወ እሳ እያ። ብሪጅስቶን ገለ ኢላ ትመፅእ፣ ቢ ገለ ኢላ ትመፅእ። ብርጅስቶን። እወ ከምኡ ኢላ እያ ትመፅእ እምበር ናይ ብሓቂ ሽማ ኣይኮነን። ከምዚ ምሽ ኣሎ ሰባት ሽማ ኣልዒሎም ዝመፁ። እንድዒ ንዓኺ ዝበለትኪ ኣይረኣኹን፣ ግን ኩሉ ሻዕ ኤሬትራ ኢላ ኤሬትራ እያ ትውድእ። ዝም በይ ፋንድያ። ሶ ንሳ ኣብ ጀርመን እያ ትቕመጥ። ስእላ ወላ ኣውፂና ሲ ተዛሪብና ነርና ቅድሚ። ረዲኪ ወላ ሕጂ ሲ ስእላ ኣለና። እዛ አገርሽ ገብተሽ ተናገሪ። I am ሻዕቢያ። ሻዕቢያ መሆኔ በግልጽ ነው የምነግራቸው። I am ሻዕቢያ፣ ሻዕቢያ። እና ንዓ ጥራሕ እዩ ዘዛርባ። በቃ ንሳ ትፈልጥ ሞኒካ ዓይነይ፣ ንሳ ጥራሕ ትፈልጥ። ብድሕሪት ከም ዝገበርዎ ሲ ብኣፉ ዝነገራ ንዓ ጥራሕ እዩ። እሞ እሳ ድያ እቲ ምስጢር ኣውፅኣትሉ? ኣውፀአተን ኣለዋ እምበር ቪድዮ ላ ክወፅኡ ገና፣ ግን ንሶም ይዝውርዎ ስለ ዘለዋ ሲ ከም ድላዮም ስለ ዝዝውርዎ ከምዚ ምሽ ኣሎ ሕልፍ ክብል ከሎ ቪድዮ ክወፅእ እዩ። ወይ እምበር እቲ ተታሒዙ እዩ ዘሎ፣ ከም ፋይል እዩ ተታሒዙ ዘሎ። ተው አታውጡት። ወይ ቪዲዮ እየተመታ ሞጣ እየተመታ አታውጡት፣ ሓራም ነው። ወላ እዚ ኣጥብዮም ከምዚ ኣብ ኣፉ ሲ በቃ ከም ሌካ ሌካ ሲ ኣጥብዮም ከም ዘውፅዎ ኣፉ እኮ ሃ ኢሉ ስእሊ ኢሉ ኣሎ። ውይ እዚ ገለ ሃ ኢሉ እምበር እንታይ እኝ ዘይብሉ ስኒ ዘይረኣይ። አያውቅም። ሆድ ብሰበት ነው። ያ። መግደፍ እንደሱ። እና ሕጂ ሰበይቱ ሓደ ኤርትራዊ ለሚዳ ኣላ ኢሎማ። መን እያ? ኣብ ንሶም ዋ ኣብ ቴክሳስ እኮ እዩ ዝቅመጥ። ኣብ ቴክሳስ ሂውስተን ሲ ኤርትራውያን ብዙሓት እዮም ዘለዋ። ኣልሚዶማ ኢሎም ንሕና ኤርትራዊ ወዲ እዩ ዝርዋ ገለ ኢሎማ ንሰበይቱ ንሞጣ። ብረት ሸጣ ንርዋእኻ ሓሳዊ። ከምዚ ክፀልም እዮም ጓለይ እዞም ኤርትራውያን። ወይኔ ብዙሕ በላ እውነት ድዩ ሓቁ ድዩ? ዋ ኣነ ስለሞጣሰ ዋ ውሸት ነው ስዲ ዋ እድል ስሰጠውስ በቃ ዝም ብሎ ይከፈታል። ለሞጣስ ሚስቱስ ትግራዋይ ነው የሚሰራት ያለ የሚያወጣት ያለ አለ። ዋ እንደፈለገችው ያውጣት አያውጣት እኔ ጉዳይ አይደለም። ለእኔ ስለ ምስቲ አያገባኝ ወላ ስለ ሌላ አያገባኝ። ሞጣ ከሰደበኝ እኔ ለሞጣ ብቻ ነው የምሰድብ። ሞጣ ደግሞ በቂጡ ሲ ተበትዋል እያለ ነው። እውነት ነው። ወይኔ ሞጣ ወንድሜ፣ እንደሱ ከሆንክማ ችግር አለ፣ አሰድብህም። ዋ ሓሰት እዩ። እውነት ነው፣ እውነት ነው። ዋ እንስተበው እሞ ዋ ወንድ ሆነ በቂጡ ከወሰደ እኮ በቃ። ጨርሷል ማለት ነው ወይ? እንደሱ ከሆነ ሳልሰድበው። ሻቢያ ደግሞ ስድብ እኮ አይደለም። ሻቢያ ማለት እኮ ሻቢያ።